ሰላም ኩራታ ተልተይን ባርከስ ሕጂ ድማ ከም ትልሙድ ሓድሽ ሓበሬታ ብሶሻል ሚድያ ዝረኸብናዮ ናብኹም ክነብፅሕ መፂና ኣለና ብፍላይ ድማ ሰራዊት ትግራይን ሰራዊት ኤርትራን ኣብ ከተማ ኣብ ባድመ ከባቢ ኩናት ከፊቶም እንዳተባለ እዚ ድማ ሓቅነቱ ክነረጋግፅ ኢና ካብኡ ተወሳኺ ድማ ጉዳይ ጽምዶውን ሕጂ ኣብ ተኣፋፍ ኩነታት እዩ ዘሎ ብኸመይ ኩነታት ኣብ ደረጃ ዝክበፅሕ ክኢሉ ድማ እስካብ መጨረሻ ምሳና ፀኒሕኩም ከሰምዑ ኢኹም ዝውን እምባርከስ ብዙሓት ቪድዮታት ኣለዉ ንዓቶም ዳርና ድማ ሪያክት ዝግበር ክንገብር ኢና ዝርጎም ተለይ ድማ ከንተርጉም ኢና ማለት ኩራ ተኸታተልቲ እምባርከስ ካብ ሕጂ ሰብስክራይብ ዘይኮንኩም ትከታተሉና ድማ ሰብስክራይብ ምግባርኩም ኣይትረስዑኹም ሰብስክራይብ ተገይርኩም ንዓይ ዓቢ ሓገዝ ስለ ዝኾነኒ ሰበር መረጃ ተጣምደናል ብለው የማሉት ሻዕቢያና ህወሓት ሓድሽ ጸብጻብ ኣብ ጽምዶ ዲቡ ዝወፅእ ዘሎ ዜና ሑመራና بخبري كنملثينا فنان بزعبا سلطنة زربا أقداسيت كوينة سلزرهم كوا اسكن اسمعيا لنا يسراني على نو بلوي انجي عند حزب نو بلوي يعفرنا يتغراي حزب غنيونت اندي بلاش يادرغو نو بلوي لان غيتاچو حدا خبتي جبال دولغن بلغت من الشعب اب 8 عامة ميتو 8 حنت معلتي هكذا كيبل حزبي يعواتي دقي ديمقراطي كيبل هدي قم أما تريشا ميتم حجزي تمرسي ودو تقول إلا ملس في حيرة قدير لكم يقول تحت فنان بزعبا سلطنة زربا أقداسيت كوينة سلزرهم كوا اسكن اسمعيا كي تزاربون أبوسهم كي يقولوا فح أتي وزول لسب بس أنا كذا حدا سبزي أمسوهم كلهم ماني حوقتي لكم بلو إذا سبزي حوقتي لهم زلوا بمولهم يزاروا بيهم زي ملكتنا حد إذا حلف سلزقنا نحنا نبعلنا شو عفنا حزنا سلز حلفنا يو بتبدايتو نحنا ونبعلنا حتى سلزقنا أين الزارب حد مغنياته بزحات سبات كعلمون تقولوا بزحات سبات استفل عليه سباتات وهابو كله شعوي يخزرب نيرو تزاريبنا هنا من شعوي إذنات حزة مهري مومنا قال سندي مو خمسندي مو داتا بحاله امباركم سمعهم وي فنان نايز كله نايدلاي فتح عنوات سلطنة إيو يبلالله برقت سلطنة لبامات بقاف عياشو يزاربو سلزخونه أب قدميت مسيو أب زنجر زي تسختيتو زلو هذا مقلو سلزخونه إمبر وفيون سلطنة زقبرو نجر بدن بيزدلي أب تجزأت تعدي مزمت بمولو بحساب سلطنة بمنجد سلطنة ناي سلطنة عينت كالسي سلزفتو إيو نسلطنة انتاي دعا كوينة ميم كفو النار أيو كقاومو زي كالو انتلنا فرحات كوينو هجدف نخل قومو يا أي هجدف أي ركبن ناني أبتقانا خوينو حنتا يجبرن ناني إلهم بدفرة الزارب واللمبر سلطنة حان تحمع نجر كجبر كله كم تنهي هجدف كم زجيرو النابلو زتصارفو النابلو زقاومو نسلطنة مون تبعت تزهلو متقاومو سلازي نسلطنة الناس سمع كم زي سمع زجبره نسلطنة إذا كله ناتزارب خا زدقفون ما عليها يبلون كله نعاي حدا عينتي من مزفليه يبلين بروح معلك سلو نحنا وانا علامة سلك موسينا ما في حسنا أنا جلس ورا حسنا خا تعبت ناس جلسنا هنا هذه حقوس جبرة مرسح له أهله بزي قدش كلية إلى وين تسقي جبري مهنيات حقوس جبرة مسانا كانوا خون الناس لسنا عامة هنا عسيم على سيب سلازي انت سكام مركز يدي مسيو انت سكاي هم مسا شجري ولي ما خلينا يرو مسينا له بس ولا بزي جن هذا عفت سلفنا نحنا هزونا نخبر هزونا طلعنا نيرانا هذه انت وايزو لكم يا لزاف زي هزل انقاط علو وانا تحتاتي ما رحتنا يوم لنا برقطون ما رحتنا يوم منم دردر يولي ابزي سلازي هذه سؤال مسينيو زينيو حساو نقبل له
ያው ክቡራት ተኸታተልቲ ከም ዝፍለጥ ሰራዊት ትግራይ ብዝተፈላለዩ ብፍላይ ድማ ቅድም ኣቢሉ ብዙሓት ሰልፍታት እውን እንዳገበረ ነይሩ እዩ። እሱ ድማ ተዓዚብኩም ኢኹም ሕጂ ድማ ደጊሞም ማለት እዩ ብዙሓት ሰልፍታት ይግበር ኣለዉ። ሕጂ ንሓጎስ ገብረ ዝበሃል ናይ ሓደ ሰራዊትን ሓደ ኣርማ ሓላፊ እዩ። እሱ ድማ ካብ መቐለ መፅኡ ከነጋግሮም ደልዩ። ያው ቅድሚ ሕጂ ከም ትፈልጥዎ ሓጎስ ገብረ ካብቶም ናይ ህወሓት ዋና ካብዞም ዝበሃሉ ሓደ እዩ። ብፍላይ ድማ ማህተም መንጤልካ ወይ ከዓ ዝተፈላለዩ ዘረባታት እንዳልዕለ ሰብ ዝፅርፎ ዝነበረ ሓደ እዩ ካብኣቶም። እዞም ሰራዊት ድማ ንሱ ክመፅእ ምስተባሃሉ ያው ከምዚ ዓይነት ንሱ ክንዛረበ ይድለየና እዚ ዓይነት ዘረባ ተዛሪቦም ኣለው። እምበኣርከ ክቡራት ተኸታተልቲ ሕጂ ድማ ሰራዊት ትግራይ ሕሞራ ንክምልስ ወይ ድማ ንክኣቱ ዝገብርዎ ዘለዉ ብፍላይ ድማ እቲ ድሌትን እቲ ወነን ድማ ክትዕዘብዎ ኢኹም ኣብዚ ቪድዮ እዚ ኣምፂአልኩም ኣለኹ። እስኪ ንተዓዘቡ። ሕሞራና ብክብሪ ክንምልስ ኢና። እታ ተደፊራ ዝኸደት ሓፍትና እውን ባንዴራና ብክብሪ ትሰቕለላ። እስኪ ንክብሪ ባንዴራና ሓንሳ ደው ንበል። ንክብሪ ባንዴራና፣ ንክብሪ ባንዴራና፣ ንክብሪ ባንዴራ ትግራይ ሞራል ሰበር መረጃ ተጣምደናል ብለው የማሉት ሻዕቢያና ህወሓት በሽሬና በባድሜ መካከል በሚገኘው መንገድ ላይ የተኩስ ልውውጥ አደረጉ። ይሄ የተኩስ ልውውጥ ሰኞ ለታ ነው የነበረው። እስካሁን ያልመዘገብኩት ኮንፈርሜሽን ወይ ደግሞ እርግጠኛ ስላልሆንኩ ነበር። አሁን ግን ኮንፈርም አድርጌያለሁ። ከፈለጋችሁ ሽሬ ወይ ባድሜ የሚቀመጡ ቤተሰቦቻችሁን መጠየቅ ትችላላችሁ፣ ወይ ወታደር ካሉ የምታውቋቸው። ሻዕቢያዎቹ ወደ ትግራይ የገቡበት ምክንያት የሆነ ሚሽን ነበራቸው፣ ሰላማዊ የሆነ ሚሽን። ኢንፋክት የትግራይ ወታደሮችን ለማሰልጠን ነበር የገቡት። ግን አንድ ሁለት ተባባሉ፣ ተሰዳደቡ። ቲፒኤልኤፎቹ ቶክስ ጀመሩ። ሻዕቢያዎቹ ቶክሱን መልሰው ወደ ሀገራቸው ተመለሱ ማለት ነው። ይሄ የሚያሳየን ነገር ደግሞ ይሄ ጥምዶ ተብሎ የመጣው አይዲዮሎጂ ፍራጃይል እንደሆነ። ወያኔና ሻዕቢያ ያው በጣም ሴረኞች ናቸው። አሁን እዚህ ጋር ከራሽያም አይሆኑም ሙሉ ለሙሉ ኦኬ፣ ከአሜሪካ ሙሉ ለሙሉ መሆን አይችሉም። እንግዲህ አስቡት። አሁን ይሄ ሰውዬ ሳውዲ አረቢያ ከአሜሪካ ጋር እጅ እየተጨባበጠ ነው። ዩናይትድ አረብ ኤሚሬትን አስቆምልኝ ሊል፣ ከአሜሪካ ጋር ወዳጅ ሊል ነው። ሰው እንዴት ነው የሚጫወቱት? ኦኬ፣ ያ ማለት ምን ማለት ነው? ሳውዲ አረቢያ ማለት ደግሞ ኤርትራ ማለት ነው። ኤርትራ ግብጽ ጋር ምናምን እንደዚህ አይነት ወዳጅነት ሳውዲ አረቢያ በተለይ ኤርትራ አሰብ ጋር አንዳንድ ነገሮች የመስራት እንትን ውስጥ እየገባች ነው ታውቃላችሁ፣ ቤዝ ምናምን። ያ ማለት ኢሳያስ ወደ አሜሪካ ሊመጣ ነው ሜቢ ግን ሙሉ ለሙሉ ይሆናል እንዳይሆነ። ሶ ዚስ ኢዝ በፖለቲካው ዓለም ይሄን ስትራቴጂክ ሄጂንግ እንለዋለን። that's how they play the game። ሁለቱንም ነው የሚጫወቱት። ግን አንዳንዴ ግን አንዱን መምረጥ አለብኝ የሚባል ሰዓት ሊመጣ ይችላል። ኦኬ፣ አርማጌዶኑ ሲመጣ ወሳኙ ሰዓት ላይ አንዱን መምረጥ ይኖርበታል። እዚች ጋር ነው አሁን እየተጫወቱት። this is how they navigate። ቲፒኤልኤፍ፣ ብልጽግና፣ ወያኔ፣ ሻዕቢያ እችን ነው ናቪጌት የሚያደርጉት። ሶ ለዛ ነው ሰሞኑን ካያችሁ ቀዝቀዝ ብሏል። እችን 2-3 ቀን ኔክስት ዊክ ያችን ይጠብቃሉ። የሳውዲ አረቢያው ንጉስ ወይም ደግሞ የክራውን ፕሪንስ ከትራምፕ ጋር ተነጋግሮ ምን አይነት ውሳኔ ይወሰናል፣ ወደ ምን አይነት ነገር ይሄዳሉ የሚባለው ከመጣ በኋላ you're going to change narratives። ኢትዮጵያ ውስጥ የጦርነትን ምናምን ነገሮች ተቀይረው ደግሞ ልታዩ ትችላላችሁ። ሶ ኢትዮጵያ ውስጥ ሰዎች እንድትረዱ የምፈልገው እኔ ሻዕቢያ በለው ቲፒኤልኤፍ በለው ብልጽግና በለው ቤዝድ ኦን የዓለም ፖለቲካ ነው ሪአክት የሚያደርጉት። ኦኬ፣ ዓለም እንዴት እየሄደች ነው? አሜሪካ ምን እያደረገች ነው? ጂኦፖለቲካው እንዴት እየሄደ ነው? የትኛው ያዋጣናል ነው። that's all they do። ስሌታቸው ያ ይገባቸዋል። ግን አይ ሆፕ ይገባቸዋል ብዬ አስባለሁ። አይ ሆፕ ሶ ይሄን እየተረዳችሁ ነው መሄድ ያለባችሁ። የሱዳኑ ጉዳይ በከፍተኛ ሁኔታ እዚህኛ ሀገር ላይ ያለውን አፌክት ያደርጋል። ኦኬ፣ የኢትዮጵያ መንግስት
በተወሰነ መንገድ ከቻይና ጋር መሄዳለሁ እያለ ነው። አይ ዶንት ኖ ከትላንት ወዲያ ከሰማችሁ በቻይና የተበደረውን ብር እኔ በዶላር አልከፍልም በዩዋን ነው የምከፍለው ወደሚል ነገር ሲገባ አሜሪካ ደግሞ ያላትን ቱል ተጠቅማ አይኤምኤፍ ደግሞ ይሄ ነገር ችግር ይፈጥራል ምናምን እያለቻት እነዚህ ሁሉ የአሜሪካ መሳሪያዎች ናቸው። ወደድንም ጠላንም አይኤምኤፍ፣ ወርልድ ባንክ አብዛኛው ተቋማት ዓለም ላይ ያሉት ኦኬ። ሓድሽ ጸብጻብ ኣብ ጽምዶ ዲቡ ዝወፅእ ዘሎ ዜና ሕወሓትን ኤርትራን ዝጀመርዎ ጽምዶ ንፋስ ኣትይዎ ይበሃል ኣሎም። ኣብ መንጎ ሕወሓትን መንግስቲ ኤርትራን ተጀሚሩ ዝተባሃለ ጽምዶ ሓድሽ ስትራቴጂካዊ ምሕዝነት ብሰንኪ ሓደ ኣብ ቀረባ እዋን ካብ ኣሜሪካ ዝወፀ ጸብጻብ ኣብ ሓደጋ ከም ዘውድቆ ምንጭታት ሓቢሮም እቲ ኣብ እዋን እቲ 2 ዓመት ዝነበረ ኩናት ትግራይ ሰራዊት ኤርትራ ኣብ ልዕሊ ህዝቢ ትግራይ ዝፈጸሞ ግፍዒ ከበድቲ ገበናት ዘቃልዐ ጸብጻብ ነቲ ብዘይወግዓዊ መልክዕ ተጀሚሩ ዝነበረ ዝምድና ጽምዶ ተባሂሉ ዝተሰየመ ናብ ዝነበሮ ጽልኢ ይምለስ ከም ዘሎ ይገልጽ ኣሎ። እቲ ምፍሕፋሕ ዝጀመረ ጄኖሳይድ ዋች ዝተባሃለ ኣብ ኣሜሪካ ዝመደብሩ ትካል ሰራዊት ኤርትራ ኣብቲ ኩናት ኣብ ልዕሊ ሲቪል ህዝቢ ትግራይ ዝፈጸሞ ምግሃዝ ሰብኣዊ መሰላት ብዝርዝር ዘቐረበሉ ጸብጻብ መውፅኡ ስዒቡ እዩ። እዚ ጸብጻብ ኣብ ማሕበረሰብ ትግራይ ብፍሉይ ድማ ኣብ ደገፍቲ ሕወሓት ሓጎስ ክፈጠር ከሎ ንመራኸቢ ብዙሓን ሕወሓት እውን ሰፊሕ ሽፋን ንኽህብዎ ክኢልዎ እዩ። በአንጻሩ ደገፍቲ መንግስቲ ኤርትራ ነዚ ጸብጻብ ብትሪ ተቃወሙ እሞ ኣብ ማሕበራዊ ሚድያ ዘካይድዎ ወፍሪ እውን ነቲ ትካል ንሓደ ወገን ዝጣበቕ ሕወሓት ካብ ገመናቱ ንምንጻህ ዝተዓለመ ክብሉ ብምውቃስ ንሓቅነቱ ኣብ ሕቶ ምልክት እትዮም ኣለዉ። ክልቲኦም ወገናት በቲ ዝወፀ ጸብጻብ ተበጊሶም ብወግዓውያን ተቃወምቲ መግለጺ ካብ ምውፃእ ተቆጢቦም ኣብ ክንድኡ ድማ ብዝድግፍዎ ናይ ማሕበራዊ ሚድያ ኣክቲቪስታት ኣቢሎም ናይ ውክልና ኩናት ሓሳባት የካይዱ ኣለዉ። እዚ ድማ ኣብ ኤክስ ወይ እውን ትዊተር ብሰፊሕ ይርአ ኣሎም። ሕወሓት ኣብ ልዕሊ ኤርትራውያን ዝፈጸሞ ገበን ስለምንታይ ተረስዐ ዝብል ሕቶ ብምልዓል ኣብ መወዳእታ 9 ኣብ እዋን ኩናት ኢትዮ ኤርትራ ብኣማይት ኣሽሓት ዝቑፀሩ ኤርትራውያን ካብ ኢትዮጵያ ብግፍዒ ምኽንያት ብሄሮም ብምብራሮም ንብረቶም ምውራሱን ንዓሌት ምጽናት ገመን ምንባሩን የዘኻኽሩ። ኤርትራ ፖስት ዝተባሃለ ናይ ኤርትራውያን ማሕበራዊ ገጽ ድማ ሰራዊት ሕወሓት ኣብቲ ናይ 2 ዓመት ኩናት ኣብ ክልል ትግራይ ዓፋር ንዝነበሩ ማዓስከራት ስደተኛታት ኤርትራ ብምእታው እውን ናይ ቅትለት ጾታዊ ዓመፅን ገበናት ከም ዝፈጸመ ይኸሱ ኣለዉ። ሕወሓት ኣብ ልዕሊ ብሄረሰብ ኢሮብ ኣብ ከባቢ ባድመን ዝላምበሳን ዝፈጸሙ ግፍዒ እውን ከመይ ይሕለፍ ክብሉ ሕቶ ይልዕሉ ኣለዉ። እዞም ንሕወሓት ዝኸሱ ዘለዉ ናይ ማሕበራዊ ሚድያ ኣካላት ቅድሚ እዚ ጸብጻብ መውፅኡ ነቲ ጽምዶ ሕወሓት ኤርትራ ከም ታሪኻዊ ስጉምቲ ክብሉ ከመጉስዎ ዝጸንሑ እዩ። እቲ ዝምድና ነባርነት ንኸይልዎ ዕንቅፋት ኮይኑ ዘሎ ሓደ ካብቶም ቀንዲ ምኽንያት መንግስቲ ኤርትራ ድሕሪ ስምምዕ ሰላም ፕሪቶርያ ክሳብ ሕጂ ካብ ላዕላዊ መሬት ኢትዮጵያ ትግራይ ሰራዊት ዘይመውፅኡ እዩ። ሕወሓት መንግስቲ ኢትዮጵያ ብተደጋጋሚ ሰራዊቱ ከውፅእ እንተጸውዕ እኳ መንግስቲ ኤርትራ ሰራዊትና ዘለዎ ኣብ ላዕላዊ መሬትና እዩ ዝብል መልሲ እዩ ዝህብ። ኣብ ውሽጢ ትግራይ እውን ኣብዚ ጉዳይ ዝተፈላለየ ርእይቶ መፅኡ ኣሎም። ብዙሓት ነበርቲ ትግራይ ሊቃውንቲ መንግስቲ ኤርትራ ኣብ ልዕሊ ህዝብና ዝፈጸሞ ገበን ይቕረታ እኳ ከይሓተተ ከመይ ኢልና ምሕዝነት ንፈጥር ዝብል ተሪር ሕቶ እንዳልዕለ ይቃወም ኣሎም። ይኹን እምበር ገለ ላዕለዎት ወተሃደራውያን መራሕቲ ሰራዊት ትግራይ እውን ዝተፈለየ ሓሳብ የንፀባርቑን። ንኣብነት ጀነራል ምግባ ሃይለ ቅድሚ ወርሒ ኣብ ኣኽሱም ናይ ዕርቂ ፃውዒት ኣቕሪቡ ነይሩ። ጀነራል ዮሃንስ ጆን መዲድ እውን ናይ ሓይሊ ሚዛን ተቐይሩ እዩ ናይ ትማሊ ጸላኢ ናይ ሎሚ ይኮነን ፈተውቲ ክነብዝሕለና ክብል ንኤርትራ ብምውካስ ተዛሪቡ ምንባሩ ዝዝከር እዩ። እሞቲ ኣብ መንጎ እዞም ክልተ ሓይልታት ብምኽንያት ሓበራዊ ጸላኢ ተበጊሱ ዝተመስረተ ዝመስል ዝነበረ እውን ጽምዶም መሰረቱ ዛጊድ ጽኑዕ ከም ዘይኮነ እዚ ናይ ቀረባ እዋን ፍጻመ ርኢ ኣሎ። እቲ ናይ ቀደም ታሪኻዊ ቁስሊ እቲ ናይ ኩናት ትግራይ ዘይሓወ ስምብራት ነቲ ዝምድና ከም ሓድሽ እንዳኮልዖ ዝኾነ ቀጻሊ ምሕዝነት ዕንቅፋት ይፈጠር ከም ዘሎ ይግለጽ። እዚ ሓድሽ ጸብጻብ ነቲ ኣብ ትሕቲ ሓመድ ተደብዩ ዝነበረ ውጥረት ብምልባዕ ንምጻኢ ዝምድና ክልተ ወገናት ኣብ ምልክት ሕቶ እእትይዎ ይርከብ። ዘኢኮኖሚስት ኣብ ትግራይ ክፍጠር እዩ ተባሂሉ ዝሕሰብን ስግዓት ኣልዒሉ ዘሎ ሓድሽ ውጥረት ትራምፕ ኣብ መንጎ ኣትዩ ሕወሓትን ፌደራል መንግስትን ክደራደሩ እንድሕር ዳኣ ዘይገይሩ ሓደጋ ይመጽእ ኢሉ ኣሎ። እቲ መጽሔት ኣብ ኣፍሪቃ ዝካየድ ዝኸፍአ ኩናት ንምክልኻል ዶናልድ ትራምፕ ንሽልማት ሰላም ኖቤል ንምውሳድ ወርቃዊ ዕድል ኣለዎ ይብል። እቲ ዓለም ለኻዊ ተፈላጥነት ዘለዎ መጽሔት
ዘኢኮኖሚስት ኣብ ዘውፅኦ ሓድሽ ዘብጻብ ኣብ ትግራይ ዝነበረ ናይ 2 ዓመት ደማዊ ኩናት ብስምምዕ ሰላም ዝተዛዘመ እኳ እንተመሰለ ኣብ ትሕቲ ሓመድ ግን ካልእ ዝኸፍአ ዙር ኩናት ይዳሎ ከም ዘሎ ብምጥቃስ ዓለም ነቲ ኩነታት ብዕቱብ ክትከታተሎ አጠንቂቁም እቲ መጽሔት እነዚህ ናብ ሓደጋ ዝምርሕ ዘሎ ውጥረት ንምፍታሕ ዘይተጸባኻዮ መፍትሕ እውን አቅሪቦሎ ገና እየሰራን ያለ ነው ብሏል እንጂ አንድ ህዝብ ነው ብሏል። የአፋርና የትግራይ ህዝብ ግንኙነት እንዲበላሽ እያደረጉ ነው ብሏል። የነጌታቸው ታጣቂዎች ሽፍቶች ነው ያሏቸው እሳቸው ያሰማቸዋለሁ። ጌታቸውና የጻድቃን ታጣቂዎች የፈጸሙት ተግባር በጣም እንኮንናለን ብሏል። ሰሞኑ ወደ ትግራይ ተኩሷል ቲዲኤፍ ጋር ለመቅጠም ብለው ትግራይ ውስጥ ገብተው ሰባጃሪ የሆነ ስራ ሰርቷል። የትግራይና የአፋር የወደፊት ግንኙነት ጭምር ለማበላሸት ነው እየሰራ ያለው ብልጽግና እነዚህ ተላላኪዎች ናቸው ብሏል። አፋር ጦርነት አይፈልግም። በአስቸኳይ አፋርን ለቀው መውጣት አለባቸው። የማይወጡ ከሆነ ግን ሰራዊታቸው የአርዱፍ ወይም ኦጉጉማ ሰራዊት ከአፋር ጠራርጎ ያስወጣቸዋል ብሏል። ማስጠንቀቂያ ሰጥቷል። ጠንከር ያለ ማስጠንቀቂያ ነው። ከብዙ ጥቂቱ ተመልካቹ ይሄንን ነው። እሱ ደግሞ የሚያርጉት አይነት ሰልፎች ነው። የትናንትና ሰልፍ ደግሞ ህወሓትና አብያ እናቃወማለን እንቃወማለን ምን አይነት ነገር ነው ያየሁትና ይሄ ነገር ደግሞ ለአፋር ህዝብ የሚወክል ነገር አለ። ምክንያቱም መጀመሪያ መልካም አስተዳደር መስፈን አለበት። ሁሉም ሰላማዊ ህዝብ እንዲኖር ህዝብ ለሰላም መኖር አለበት። ህዝብ የሚበላ ነገር ምግብ ማግኘት አለበት። ህዝብ ሰላም ማግኘት አለበት። ሰላም በሌለበት ጭቆና በበዛበት ሰው በሙሉ እስር ቤት ገባ ደግሞ እንዴት እንደሱ ይደግፋሉ? ይሄ ደግሞ እነሱ የሚያርጉ ሰልፍ ደግሞ ህዝቡን ወንብድና አይነት ነገር ነው። እንደ ወንብድና ነው። ስለዚህ አሁን ባለፈው ሳምንት በመጋላ አካባቢ በተፈጠረው የህወሓት ምክንያት የሚያርጉት ሐራምረት የሚባል ሽፍታ ሰዎች እንደምናውቀው ህዝቡም እንደሚያውቀው ደግሞ ይሄ ሽፍታ ለምሳሌ እኛ የጌታቸው ረዳ በላይ ጠላት የለም አፋር እኔ እስከማውቀው ድረስ ማለት ነው። አሁን ያለው ህዝብ ደግሞ አጠቃላይ የብልጽግና መንግስት ደግሞ መፍረስ እንዳለበት ደግሞ አምኖታል። ወልዓርብ በዚህ ደግሞ ያውቃል ምን ያህል ህዝቡ አመነታ ብልጽግና ላይ እንደሌለ ወልዓርብ በደንብ ደግሞ አረጋግጠው ነው። ስለዚህ እኛ ምንም አይነት ርህራሄ ደግሞ እዚህ ላይ የለም። በቃ እስከ መጨረሻ ነው። እስከ ህይወት መስዋዕት ነው። እንደገና ደግሞ እስከ መጨረሻ ነው የምንታገለው በእርግጠኝነት አፋር ህዝብ ይዘን። ተመልካቾች ሙሉ ፕሮግራሙን ዛራ ሚዲያ በቀጥታ ስርጭት ቀደም ሲል አስተላልፎናል። እሱን ገብታችሁ ብትሰሙት በጣም ብዙ ጉዳዮች አሉ እዛ ላይ የኢትዮጵያ ፖለቲካን ጭምር የቀይ ባህር ጉዳይ አንስቷል። የኢትዮጵያ ሰራዊት ድንበር አካባቢ ምን ይመስላል፣ ድንበር አካባቢ ምን አይነት ዝግጁነት አለ የሚለውንም ጭምር መልሰውታል። መስማት ካለባችሁ ገባ ብላችሁ ስሙት። የአፋር ክልል ጦርነት እየጠራ ነው፣ ጥሪ እያደረገ ነው ለጦርነት። የጦርነት አስከፊነት አያውቅም ብለን አናስብ። አወል አርባ የደርግ ሻለቃ ነው። በደርግ ጊዜ ማለት የደርግ ሻለቃ ነው። በደርግ ማዕረግ ተራ ወታደር ምናምን እያደገ ሻለቃ ሆኖ ተማርኮ ያሁኑ የክልል ርዕሰ መስተዳድር የሆነ ነው። ስለ ጦርነት ያውቃል። አሁን ለምስኪኑ የአፋር ህዝብ ጦርነት በዛው አሰብ በሚል ሄዶ ወደ ውጊያ እንዲገባለት እያመቻቸ ነው። አመቻችቶ በጣም ፋቮራብል የሆነ ኢንቫይሮንመንት ፈጥሮ ናግባ፣ እኛ አሰብ እኮ የኛ ነው ይገባናል፣ እኛ አንድ አፋር ነን የሚለው ፖለቲካ እያስተጋቡ። አንድ አፋር ከሆንክ ለምን ጅቡቲ ክሌም አታረግም አይሉትም። ጅቡቲ ለምን ክሌም አታረግም? አንድ አፋር ጅቡቲ እኮ የተከበረ የአፋር አንድ ህዝብ እኮ ነው። ጊዜ ላይ አይቶት እኮ ነው። ታሪክ ላይ አይቶት እኮ ነው እንጂ አንድ ህዝብ አፋር ነው። ምን ጥርጥር አለው?